አርስቲ ናይት ግጥሚ ሒሳብ ገንዘብን ይዘ ሒሳብ ገንዘብን ካጨነቀና ተደመሩ ተባሂድና ማዓዝ ከይና ተቀኒስና ተደሚርና ዝሓደርና ኳደኣስ ንብዙሓት ዝደመርና እሺ ፅቡቕ ክንድመር ግና በይና መስመር ተመስመር ቤላ ታንድድመረላ እንመንከ እየን ዝድመራ ናበይና ባንዴራ ብዘይካ ባንዴራ እንዳስዋ ኩለን ተን ባንዴራ እውኒዋ ተን ባንዴራ በዚሐን ንሕና ክንድመር ንሰን ተራቢሐን እታ ዝደመረትና ባንዴራ ሕዚ ናበይ ተሰዊራ ናበይ ከይዳ ማእኸላ መንቀደዳ እታ ሰማያዊት ከለር መነድ መፃ ብስርኸ ንምንታይ ተረጊፃ እታ ዝደመረትና ኣርማ እታ ዝደመረትና ክባ ኣርማ እታ ናይ ብሄር ብሄረ ስራት ማማ ከይተነገረና ንሕማማ ሙማታ ሰሚዕና ኣብ ሰብቂ ተረዲእና እሞ ንቐነስ ንድመር ኣለና ወዮ ናይ ብሄር ብሄረ ሰባት ፓርቲ ባዕሉ ትሒዝወት ሕገ መንግስቲ ወዮ ዝተሓደሰ ግንባር ጠፊእዎ ሎሚ ምድማር ሒሳብ ሎሚ ኣይኮነት እኒሃ ከም ናይ ዓሚ ብዓፍካ እናተደመርካ ብተግባር እናተቐነስካ ወለኒኻ መደመር ወለኒኻ ቐመር መን ይቐናስ መን ይደማሪ መን ይመምህር መን ይተምሃሪ ምድማርማ መምህር ብተግባር ቀዲምኩም በዓል ህዝቢ ትግራይ ተሰውዒኩም ብዙሓት ቀኒስ ደሚርኩም ፈለማ ንባዕሉ ተደሚሩ ፈለማ ንባዕሉ ሓደ ኮይኑ ተጠሚሩ 6,000 ቀኒሱ ኣብታ ዘይብላ ቁፅሩ ልዕሊ 100,000 ኣካለጉኢሉ ምስ ካልኦት ክድምር ኢሉ ተደሚሩ ደሚሩ ነቲ ገዚፍ ፀላእ ደርጊ ስዒሩ እቶም 6,000 ፕሮቲን እቶም ልዕሊ 100,000 ቫይታሚን እቶም መላምል ካርቦሃይድሬት በሊዓ ዓዲ ሰላም ኣብሲዓ ወታሕታ ኢላ ደሚዓ ዓደ ሃርጓፍ ያሒት መንእሰይ ውሒጣ ዘንፈድፈን ኢላ ትዒምዋ ዝርጢታ ሎምዳ እንታይ ብሉ ተገልቢጣ ነገሩ ዕላማ ናይ ተቃርሲ ከምፅኡ ነይሩ እቲ ቀደም እንዶ ናብ በርሒነት ከም ሰብ ዘይቕፅር ዝነበረ ብሄር ከም ሃገሩ ክድመር ምምራሕ ዝኽእል ምዃኑ ተሰውዮ መሪኦምና ጀጋኑ እምበር እተን ብሄር ብሄር ስራት ቀደም እኮ ነይረን ግን ሽዑ መዓዝ ተደሚረን ኣብ ፀግዕ ኮይነን ኮይን ዕዘባ ነይረን መን ከም ሰብ መን ከም ብሄር ክቆፅረን እቲ መስዋዕት እዚ እንደ ዝደምረን እዚ መስዋዕት እዚ እንደሓደ ዝገበረን እቶም ቀደም ከም እንስሳ ዝቕፀሩ እቶም ቀደም ከም ሃገሮም ጫማ ዘይገብሩ እቶም መሲሖም ዘይድረሩ ሳላዝ መስዋዕት እዚ እንደተደመሩ ሳላዝ መስዋዕት እዚ እንደተቐየሩ ዕላማ ተቓልስቡን እዙ እዩ ነይሩ ብሓቂ ንዘራረብስቲ ይትረፍሞ ናብ ቤተ መንግስቲ ይትረፍሞ ሆስፒታል ስፓርቲ ይትረፍሞ ባቡር ቤት ትምህርቲ ይትረፍሞ ገዛ መብራህቲ ከመይ ድያ ነይራ ዝዓዲ ሽሻይ ፅግደት ሽሻይ ቀይሕ ዓዲ ዝሓለፈ መከራ ዝሓለፈ ፀበባ ኣይነግረኩም ድዩ ቤተ መዘክር ናይ ኣዲስ ኣበባ ግን ተተቓሊስካ ቤተ መንግስቲ ዝእቶ ምዃኑ ተሰዊኦ መርኦምና ጀጋኑ እቲ ቤተ መንግስቲ ናይ ኩሎም ብሄር ብሄረሰባት ምዃኑ ተሰዊኦ መርኦምና ጀጋኑ ኩልና ኣቲናዮ ኩልና መሪእናዮ ኩሎም ብሄር ብሄረሰባት ድም ከፊለን ብቓድሰን ተደሚረን እዚ ናይቲ መስዋዕት መቕሰብ ምምራሕ ከም ዝኽእላ ምርኣይ ኩለን ብሄር ብሄረሰብ ንዚ ነይሩ እቲ ኩሉ መስዋዕት እትኩሉ ቃንዛ 5-6 ንሃብካ ካብ ሓደ ገዛ ኩናት እናበልዖም ከም ኣስቤዛ ናይ መስዋዕት ናተን ኣኹዘ ዝተወለዱ ሕዚ ህዝቢ ትግራይ ዝያደ ኢዱ ተደሚሩ ዝደመረ እዛ ብርሃን እዚኣ ዘበሰረ ሕዚ ኢዱ መተሰበረ ዝኾነ ኮይኑ ዓደይ ከምኡ ኮይኑ በቲ ይድምሩ በቲ ይቕንሱ ውድብን ህዝብን እያ ክባእሱ ዘለዎም ሓይሊ መርፈያ ክትሰፍ ዘይፈትሊ ዘይሰንድር ባበ ምኮራ ኣረ ሕዚ ጠፊኣትና ታ ዘፅጠቕና እያ ባንዴራ ኣታናበይ ኮን ተሰዊራ ፍቕሪ ይቕረ ምሕረት እናተባሃለ ይስበኸብ ኣውደ ምህረት መንግስትን ቤተ እምነትን ተሓዋዊሶም ዓበይቲ ዓዲ ስርሖም ተወሪሶም ሕገ መንግስቲ ስርዓት እናሃለዋ ዝዓዲ ስርዓት እናሃለዋ ናይ ባዕላ መንገዲ ሕገ መንግስቲ እናሃለዋ ዝዓዲ ከይፈለጥና የግዲ ሕጊ ደግ መንግስቲ ፀዲቑ ካልኣይ ምስ ኣሜሪካ ምስ ኤፍቢኣይ እምበር ንሕና ዘይፈለጥናን ብድምርና ኢና ዝኒአና ኣይተቐነስናን እቶም ዝደመሩና ሰማእታት ኣይፈደምናን ጋዜጠኛ ዓወት ወዳጅ